ሰላም ዝዓበኹምን ዝነኣስኩምን ዝኸበርኩም ኣሕዋተይ፣ ከመይ ቀኒኹም? ሎም መዓልቲ ሒዘልኩም መፅየ ዘለኹ ሰለስተ ነጥቢ እየን። ንሰን ከዓኒ፣ እታ መጀመርታ ንዓኹም ህያብ ከቕርበልኩም እየ መፅየ። ንሱ ከዓኒ ካብቲ ንስኹም ትህቡኒ ሞራልን ተስፋን ምትብባዕን ተበጊሰ ማለት እዩ። እስከ ነዞም ኣሕዋተይ፣ ናይ ዓድና ገጸ በረኸት ከቕርበሎም ብምባል ነዚ ጻዕዳ ቀላሚጦስ ናይ ዓድና ሒዘልኩም መፅየ ዘለኹ። ክትፈትውዎ ከዓ ተስፋ ይገብር ማለት እዩ። እታ ካልኣይቲ ከዓኒ ብዛዕባ እዛ ዘንቢል ንእሽተይ ክገልጸልኩም እየ። ምኽንያቱ እዛ ዘንቢል፣ ምስ ናተይ ታሪክ ህይወት ተተሓሓዘ ታሪክ ስለ ዘለዋ ክነግረኩም ክፍትን እየ። እታ ሳልሰይቲ ከዓኒ፣ ኤሊም፣ እዛ ናተይ ቻነል ኤሊም ሾው ባይ ወደብ እያ ትብል። ሽመይ ወደብ እዩ። ስለምንታይ ኢኺ ኤሊም ኢልክያ? እንታይ እዩ ትርጉም ኢልኩም ኣብቲ ኮመንት ድዩ ዋላ ብውሽጢ ዋላ ክትረኽቡኒ ከለኹም ስለ ትሓቱኒ፣ ካብ በብሓደ ዝምልስ ካልኦት እውን ከምኡ ሕቶ ዝኾኖም ኣሕዋት ህልው እዮም ብምባል እየ ኣብዚ ብሓባር ክምልሰልኩም መሪፀ ማለት እዩ። ምናልባት ግን ራብዐይቲ፣ እንተ ደኣ እዛ ቪድዮ ዘይነውሓትኒ፣ ጻዕዳ ቀላሚጦስ ከመይ ጌርና ንጥቀመሉ፣ እንታይ ከይጠቕመና፣ ከርእየኩም ክፍትን እየ፣ ካብቲ ኣነ ዝጥቀመሉ፣ ካብቲ ናተይ ተመክሮ ማለት እዩ። በታ ቀዳመይቲ ክጅምር እየ ማለት እዩ። ስለምንታይ እየ እዛ ጻዕዳ ቀላሚጦስ ህያብ ንዓኹም ከቕርበልኩም ተገዲደ? እዛ ናተይ ቻነል ሕጂ 4 ወርሒ ጌራ ገና ንእሽቶ እያ ማለት እዩ። ኣይዓበየትን ገና፣ እግሪ እውን ኣይተኸለትን። እግሪ ሳብ 10 ወርሒ ብዓመት ኢና ንተክል መስለኒ፣ ገና ፍሑኽ እያ ትብል ዘላ ማለት እዩ። ሕጂ ኣብዚ ሓፂር ግዜ ዝረኣኽዎ እቲ ናተይ ሳብስክራይብ ዓብዩ፣ ምዳናታ ናይ ገዓት ቪድዮ ብጣዕሚ ብጣዕሚ ከባቢ 80,000 ተራእያ ማለት እዩ። ብጣዕሚ እዚ ከዓ ንዓይ ዓቢ ሓይልን ሞራልን እዩ ማለት እዩ። ከምኡ እውን፣ ኣብቲ ኮመንት እውን፣ ኩሉ ዳርጋ እኮ ኣይኹን ዳርጋ መብዛሕትኡ ዘንበብክዎ፣ ደስ ዝብል፣ ሃናፂ ዝኾነ ርእይቶ፣ ሞራል ዝህብ፣ ሓይሊ ዝህብ ርእይቶ እየ ርእየ ማለት እዩ። ኣብ ገለገለ ግን፣ ገለ ክብሎ ዘይግባኣኒ ቃላት እሞ ዝደጋጉመን ቃላት ነይረን ዝፀሓፍኩመን ኣሕዋት ብጣዕሚ የቐንየለይ። እንታይ እያ ነዛ ቪድዮ እዚኣ ንክሰርሕ ዝገበረትኒ ቀንዲ ከዓኒ፣ ሓደ ነገር ስለ ዝተምሃርኩ እየ። ንሱ ከዓኒ ኣብቲ ኮመንትስ ከምዚ ርእይቶኹም ፅሒፍኩም ሲ ከም ዓቢ ሓውኺ፣ ከም ዓቢ ሓውኺ ትብል ቃልሲ ብጣዕሚ ልበይ ተንኪፋትኒ ማለት እዩ። ከም ዓቢ ሓውኺ። ያ፣ ሕጂ እንታይ ኢለ ማለት እዩ፣ እንታይ ድበሃል ምስል ኣሎስ፣ ኣዴኻ ወይ ኣቦኻ ዝወለዱልካ ጥራይ ኣይኮኑን፣ ኣሕዋትካ ወይ ሓውኻ ወይ ሓፍትኻ ማለት እዩ። ለከ፣ እቲ በቦኻን በዴኻን ሓውኻ ዘይኮነ እውን ብሕልናን ብሞራል እውን ሓውኻ እዩ ማለት እዩ ትብል መልሲ ረኺቦ ማለት እዩ። ምኽንያቱ ንምንታይ እየ ከዓ እዚ፣ ሓወይ፣ ዝተሰዋኣኒ ኣሎ ምዕባየ ማለት እዩ። ሕጂ መብዛሕትኡ ግዜ ከምዚ የስተማስል እየ። ዓብ ሓወይ ስለ ዝኾነ ኣለውኒ እውን ካልኦት ኣሕዋት፣ ግን ነቲ ዘየለ ኢኻ ትዝክር፣ በቲ ዘየለ ኢኻ ተመኽኒ ማለት እዩ። ሕጂ ሓወይ እንተዝህሉስ ከምዚ እኮ ምኾነ፣ ወይ ኣማን ሓወይ እንተዝህሉስ ከምዚ እኮ ምኾነ ይብል ነይረ ማለት እዩ። ሕጂ ግን፣ ካብዛ ሰዓት እዚኣ ግን እዛ ምምስማስ ዝነበረት ኣብ ህይወተይ ከቋርፃ እየ ማለት እዩ። ምኽንያቱ፣ ዓበይቲ ኣሕዋት ሞራል ትህቡ፣ ሓይሊ ትህቡ፣ ኣሕዋት ስለ ዝረኸብኩ፣ ኣያታት ስለ ዝረኸብኩ ማለት እዩ። ካልእ ከዓኒ፣ ብዛዕባ እዛ ዘንቢል እዚኣ ከዓኒ ክገልጽ ተኾይነ ከዓኒ፣ እዛ ዘንቢል እዚኣ ናይ ዓድና እያ። ከምቲ ኩላትና ንፈልጦ ማለት እዩ። ኣስቤዛ ክገዝኣ ከለዋ ኣዴታትና ካብ ዓዲ ናብ ዓዲ ክገሻ ከለዋ ጎጎ ተሰኪመን ድየን ቅጫ ተሰኪመን ዝጥቀማላ ዘንቢል እያ ማለት ብዙሕ ጥቕሚ ኣለዋ። ጥቕምታቱ ሕጂ ገሊጻ ኣይውድኦን እየ። ካልእ መዓልቲ ቪድዮ ክሰርሓልኩም ክፍትን እየ ማለት እዩ። እዚኣ ከዓ ንምንታይ እየ ታሪክ ኣለዋ ምስ ህይወተይ ኢለኩም፣ ባባ እውን ስውእ እዩ። ከምቲ ዝበልኩም ሓወይ ተሰዊኡ እዩ ኣብ ናይ ወራር ወያነ፣ ባባ ከዓ ኣብ ናይ ቅድሚ ሕጂ ማለት ኣብ ናይ ደርጊ ግዜ። ሕጂ ባባ ከም ፈዳይን ኮይኑ እዩ ዝሰርሕ ነይሩ ኣብ ከተማታትን ኣብ ዓድታትን። ሕጂ ካብ ስራሕ ወፊሩ ክኣቱ ከሎ ብሳይክል እዩ ድመላለስ ነይሩ። ሕጂ ኩሉ ግዜ፣ ፍረታት ስለ ንፈቱ፣ ማንጎኒ ዘይቱብኒ ኣብቲ ጀምቢል ተፂዒኑ እዩ ብድሕሪ ሳይክል ደምፃልና ነይሩ ማለት። ሕጂ ይዝከረኒ ሽዑኡ፣ ኣብ መንጎ 7 ዓመትን 8 ዓመትን ነይረ ማለት እዩ። ሕጂ እታ ዘንቢል ብጣዕሚ እያ ፍሉይ ተዘክሮ እዩ ዘለኒ ማለት እዩ። ንባባ ክንቅበሎ ክንከይድ ከለና መእታን፣ ኣራንሺ ማንጎ ክንበልዕ ማለት እዩ፣ ማንጎስ። ሕጂ፣ ባባ ይጥቀመላ ነይሩ ነዚኣ ማለት እዩ። ብድሕሪኡ ከዓ ኣጋጣሚ ባባ ስርሒት እንዳፈጸሙ ኣብ ኣስመራ ምስ ሳልሳይ ርእሱ ተታሒዙ ደርጊ ሒዞሞም ማለት እዩ። ኣብ ሰምበል ምስ ተኣሰረ ከዓ መሊሳ እታ ዘንቢል ከዓኒ ማማ ክትጥቀመላ ጀሚራ ማለት እዩ። ማማ ከዓኒ ንባባ ስልጣን እያ ንኸተብፅሓሉ ምሳሕ በታ ዘንቢል ገይራ እያ ትመላለስ ነይራ ንሰምበል ማለት እዩ፣ ንባባ ንኸተብፅሓሉ። ሕጂ፣ ኣብ ልዕሊ እዛ ዘንቢል፣ ፍልይ ዝበለት ተዘክሮታት ኣለኒ ማለት እዩ። ንእሽተይ ከዓ ስለ ዝነበርኩ ግዲ ኮይኑ፣ ክርስዖስ ኣይክእልን እየ ማለት እዩ። ከምኡ እውን ማማን፣ ዘንቢል ገይራ ክተብፅሓሉ እንዳኸደት ንሰንበል እውን፣ ነዚ ምንኣስ ምንኣሰይ ሓወይ ሕዛል ነይሩ ኣብ ሒቋኣ። መሊሶም ከዓ ንማማ ከዓ ኣሲሮማ ማለት እዩ። ንበዓል ቤት ክስ ትተሓባበሪ ኢኺ ወንበዴ ኢኺ ኢሎም ከዓ መሊሶም ከዓ ንማማ ኣሲሮማ። እታ ዘንቢል ከዓ ናብ መን ግዒዛ መሊሳ? እቶም ፋሚሊ፣ እቶም ቀረባና ናትና፣ ንማማ እውን መሊሶም ምሳሕ ድዩ ዋላ መግቢ ደብፅሑላ ዝነበሩ ከዓ መሊሶም ከዓ እታ ዘንቢል ከዓ ተቐቢሎማ ማለት እዩ። ዘንቢል ገይሮም ከዓ መሊሶም ንማማ እውን የብፅሑላ ነይሮም። ዳርጋ መብዛሕትና ሕብረተሰብና ዘንቢል ብጣዕሚ ኢና ንጥቀም ማለት እዩ። ስለዚ ካብ ዝተበጊሰ እየ እዛ ዘንቢል ዝፈትዋ። ካልእ መዓልቲ እውን ብዛዕባ ዘንቢል፣ ቪድዮ ክሰርሓልኩም እየ። እታ ሳልሰይቲ ከዓኒ፣ ብዛዕባ ኤሊም እያ ማለት እዩ። ስለምንታይ ኤሊም ኢለያ ነታ ናተይ ቻነል፣ ንእሽተይ ክገልፀልኩም ክፍትን እየ። ኩሉ እኮ ኣይክእልን እየ፣ እቲ ቪድዮ ከይነውሓኒ። ኤሊም ዘውፃእኩላ ከምቲ ዝበልኩም ኣብ ወርሒ 4 ኣውፅኤያ እዛ ከፊተያ ማለት እዛ ቻነለይ። ቅድሚኡ ግን ኣብ 2019 ኣብ ወርሒ 10 ኣጋጣሚ ናይ እግረይ ዝኾነ ፀገም ስለ ዘጋጠመኒ፣ ተሃስየ ማለት እዩ። ካብ ስራሕ ጠጠው ድበልኩሉ ግዜ እዩ። ክሳብ ሕጂ እውን ስራሕ ይኸይድ ኣለኹን፣ ጠጠው ኢለ ኣለኹ። ክሳብ ዓመት ዳርጋ ኮይኑ ኣሎ ማለት። ሕጂ ኣብዚ ግዜ እዚ፣ ብጣዕሚ የማርር ነይረ ማለት እዩ። ምክንያቱ ካብ ስራሕ ጠጠው ኢለ ብዙሕ ነገር እዩ ተውርድ ትሓስብ ማለት ቀሊል ነገር ኣይኮነን ኣብ ገዛ 24 ሰዓት ክትውዕል። ሕጂ፣ ከምኡ ከዓኒ ኣብ ወርሒ 4 ከዓኒ ኣብ ዩቲዩብ ድዩ ኣብ ፌስቡክ ድዩ ነንሕድሕድና በቃ መዓት ምፅራፍ ከምዚ ምምልላስ ዝነበረሉ ግዜ ነይሩ። ካልኣይ ከዓኒ እዚ ናይ ኮቪድ 19 ከዓኒ ዳርጋ ንሙሉእ ዓለም ኣጨኒቕዎን፣ ኣሻቒልዎን ዝነበረሉ እዋናት እዩ። ክሳብ ሕጂ እውን፣ ከምኡ እዩ ዝቕፅል ዘሎ። ብዝኾነ ግን ኣብዚ ግዜ እዚ ኮፍ ኢለ መፅሓፍ ቅዱስ ኣብ ዘንበብኩሉ እታ ጥቕሲ ቅድሚ ሕጂ እውን፣ ኣንቢበያ እፈልጥ እየ። ከምኡ ገይረ ግን፣ ኣስተንቲነዮ ኣይፈልጥን እየ። ኣብታ ግዜ እቲኣ ግን ምስ ኣንበብኳ እታ ጥቕሲ ልክዕ፣ ኣብቲ ከባቢየይ ዘሎስ በቃ ገሊፀያ ማለት እዩ። ልክዕ ኣብታ ደቂቕ እቲኣ፣ ኣብታ ሰዓት እቲኣ። ንሳ ኸ እንታይ እያ? ኣብ ዘፀኣት ምዕራፍ 15፣ ፍቕዲ 22 ማለት እዩ። ኣብኡ ኸ እንታይ ድብለና? ሙሴስ ይብል፣ ካብ ባሕሪ ኤርትራ፣ ንደቂ እስራኤል ከበግሶም ከሎ ማለት እዩ ንርኢ፣ ድሕሪ ሰለስተ መዓልቲ ምጓዓዞም፣ ደኺሞም፣ ብጣዕሚ ደኺሞም፣ ማይ ስኢኖም፣ ጠምዮም ንሙሴ ከጉረምርሙ ከለዉ ንርኢ ማለት እዩ። ብድሕሪኡ ድሕሪ ሰለስተ መዓልቲ ምጓዓዞም ኣብ ማራ ትበሃል ቦታ መፂኦም ማለት እዩ። ኣብ ማራ ከዓ ይብለና ማይ ረኸቡ። ሕጂ ማይ ረኺብና ኢሎም ነቲ ጸሚኦሞ ዝነበሩ ከርውዩ እንዳሃረፉ እንዳተሃንጠዩ ነቲ ማይ ምስ ጠዓምዎ፣ እቲ ማይ ግን ዕረ ኮይኑ ጸኒሕዎም ማለት እዩ። ክሰትይዎ ኣይከኣሉን። በቲ ማይሲ በቃ ክረውዩስ ኣይከኣሉን። መመሊሶም ከዓ ንሙሴ ከዓ ክጉረምርምሉ ከዓ ንርኢ። ሙሴ ከዓ ተጨኒቑ ኣብ ኣምላኽ እንዳተማህለለ ከሎ ከዓኒ፣ እግዚኣብሔር ከዓኒ ኣብ ቅድሚኡ ሓንቲ ኦም ኣርኣዮ እሞ ነታ ኦም ናብታ ማይ ምስ ደርበያ ከዓኒ እታ ማይ፣ መዓር ማለት ምቁር ማይ ኮነሎም እዩ ድብለና። ማዮም ሰትዮም ከዓ መሊሶም ጉዕዞኦም ከዓ ቀጺሎም ክሕፅረልኩም እየ። ድሕሪ ጉዕዞኦም ክፍትኖም ከለዉ ንርኢ፣ ብዙሕ እዩ፣ ንሱ ተንብቦ ትኽእሉ ኢኹም። ድሕሪ ጉዕዞኦም ከዓ ናብ ኤሊም ትብል ቦታ ከዓ መፅእ። ሕጂ ናብታ ናተይ ቻነል እየ ክመፅእ። ናብ ኤሊም ትበሃል ቦታ ምስ መፁ፣ ኣብ ኤሊም እግዚኣብሔር እንታይ ኣፅኒሑሎም? 12 ዓይኒ ማያት፣ ፈልፈልቲ ዓይኒ ማያት እዩ ዝብለና። 12 ፈልፈልቲ ዓይኒ ማያት፣ 70 ገረብ ከዓ ናይ ተምሪ ማለት እዩ። እዚ ናይ ተምሪ ገረብ ማለት እዩ። ሕጂ፣ ማይሲ ፈልፋሊ ማይ ክብል ከሎ ዘይውዳእ ማይ ማለት እዩ። በቃ ከም ዝተኣኪቡ ማይ ሃሪሙስ ዝተኣከበ ኣይኮነን። በቃ ድፍልፍል፣ ኩሉ ግዜ ዝፍልፍል፣ በቃ ደየቋርፅ ፈልፋሊ ማይ። ከምኡ ከዓኒ፣ ተምሪ ከዓ ኣፅኒሑሎም ማለት እዩ። ተምሪ ከዓ መግቢ እዩ ማለት እዩ። ሕጂ ኩሉ ግዜ ንህይወትና ማይ የድልየና እዩ ንኽንነብር። ንኽንነብር ከዓ መግቢ የድልየና እዩ። ግን እግዚኣብሔር ርኢኹሞ፣ ማይ ኣፅኒሑሎም፣ ተምሪ ከዓኒ ብጣዕሚ፣ ንብዙሕ ሕማማት ድከላኸል እዩ። ከምኡ እውን ንኽትበልዖ ኣዝዩ ምቁር፣ ዘይምኖ፣ ምቁር መግቢ እዩ። ካልኣይ ከዓኒ፣ ሓይሊ ዝህብ እዩ እውን። ብጣዕሚ ኢነርጂ ዝህብ መግቢ እዩ ተምሪ። ሕጂ እዚ ነገር እዚ ኣፅኒሑሎም እግዚኣብሔር ማለት። ሕጂ ካብዚኣ ተበጊሰ እንታይ ርኤ? ኣብ ከባቢየይ ብኮቪድ 19 ትጭነቕ ዘላ ዓለም፣ ኣነ ካብ ስራሕ ጠጠው ኢለ፣ ከምኡ እውን እቲ ማስ ሜዳ ከዓ ስኢሉ በቃ ሕንፍሽፍሽ ዝበለ ነገር ድስማዓሉ ዝነበረ ግዜ እያ፣ እታ ደቂቕቲ እያ ነይራ ማለት እዩ። ስለዚ ልክዕ እታ ምድረ በዳ ኢሉ ዝሰመያ ማለት እዩ። ምድረ በዳ ሳዕሪ ኣይበቕሎ፣ ገረብ ኣይበቕሎ፣ ማይ ኣይርከቦ እዩ ምድረ በዳ። በቃ እታ ከባቢየሲ ከም ምድረ በዳ ገይረ ወሲድያ ማለት እዩ። ስለዚ ኣብታ ምድረ በዳ ከዓ እንታይ ተመንየ ማለት እዩ? እግዚኣብሔርሲ በቃ 12 ፈልፈልቲ ማያት ከዳልወለይ በቃ ከምቲ ንህዝቢ እስራኤል፣ ተምሪ ዘዳለወሎም ከዓ በቃ መዓር ከዳልወለይ ንዓይ ስለ ዝተመነኹ እየ ማለት እዩ። በቃ ብኣስተንትኖት ኤሊም ክብላ እየ ኢለ ማለት እዩ። ከምኡ እውን ንስኹም እቶም ኣሕዋተይ እውን ነቶም ናተይ ቪድዮ ትከታተሉ እውን ኣብ ኤሊም መፂኹም ሲ ከተዕርፉ በቃ። ኣብ ኤሊም መፂኹም ሲ ገለ ማይ ክሰትዩ፣ ኣብ ኤሊም መፂኹም ኣብታ ናተይ ቻነል መፂኹም ገለ መዓር ክትበልዑ፣ ማለተይ ገለ ነገር ንእሽተይ ክንዲ ፍረ ኣድርስ ተማሂርኩም በቃ ንዓኹም ትጠቅም፣ ንህይወትኩም፣ ንናብራኹም ትጠቅም ንእሽተይ ነገር ክትመሃሩ ስለ ዝተመነኹ እየ ማለት እዩ። እዚኣ ኢለያ ብጣዕሚ እየ ዝፈትዋ እታ ሽም። ብዙሓት ሰባት ደይ ትቕይር እያ፣ ዋላ ክንረኽበካ እውን ኣይንኽእል ኢና፣ ኣብቲ ናይ ዩቲዩብ ክንፅሕፍ ከለና ወደብ ኢልና ተፅሒፍና ኣይመፃናን እዩ ትብሉኒ ኢኹም ብዙሓት። ግን፣ ይቕሬታ፣ ክቕይራ ደስ ኣይብለንን እዩ። ምኽንያቱ ማለት ኮይኑ ስለ ዘውፃኽዋ፣ ምኽንያት ስለ ዝነበረታ ማለት እዩ። በዚ ኣጋጣሚ እዚ፣ እየ ክገልፀልኩም ፈቲነ ማለት እዩ። ናይ ሎም መዓልቲ ቪድዮይ ከምቲ ዝፅሕፎ ዘለኹም ኣብቲ ኮመንቲ ብዙሕ ጌጋታት ክህልወኒ ይኽእል እዩ ናይ ግድን። ምኽንያቱ ሕጂ እየ መጀመርታይ፣ ነቲ ንስኹም ትብሉን እዚ ከተዕርዮ ኣለክ፣ እዚ ከተእርምዮ ኣለክ ትብሉኒ ከዓ ክፅዕር እየ ንዓኹም ክሕጉስ። ፅቡቕ ማለት ፐርፌክት ሰብ የለን፣ ማለት ፍፅምቲ ክኸውን ኣይክእልን እየ፣ ጌጋ ዘሎ እዩ፣ ግን ብዝከኣለኒ ግን ክፅዕር ክፍትን እየ ማለት እዩ። ናይ ሎም መዓልቲ ቪድዮይ እታ ራብዐይቲ ዝበልኩኹም፣ ክንደየናይ ከይሰርሓልኩም ሕጂ፣ ምኽንያቱ እቲ ቪድዮ ቁሩብ ንውሕ ኢሉ ኣሎ። ፅባሕ ድሕሪ ፅባሕ ድሕሪ እዚኣ ክእትዋ ክፍትን እየ እታ ቪድዮ ማለት እዩ። ሕጂ እውን ደጊመ ደጋጊመ ሞራልኩም ኣይተቋርፁ፣ ኮመንት ፅሓፉለይ፣ ሞራል ሃቡኒ፣ ኣተባብዑኒ። እቶም ሓደሽቲ ዝኾንኩም ንቪድዮታተይ ከዓ ሳብስክራይብ ብምግባር ከዓ ንኣተባብዑኒ ጥራይ እየ ክብለኩም ዝደሊ። በዚ ኣጋጣሚ እዚ ከዓ ንዓበይቲ ኣሕዋተይ ንንኣሽቱ ኣሕዋተይ ከዓኒ ዘንቢል ክንጥቀም ኣለና። ምኽንያቱ ሓደ ካብቲ ኣዝዩ ደስ ዘብል ባህላዊ ንብረታትናን ቅርስታትናን ስለ ዝኾነ ዘንቢል ክንጥቀም ኣለና፣ ክንሓፍር የብልናን። ኣነ እኳ ስሕት ኢለ ይጥቀም እየ፣ ከምዚ ኣብ ሓዘን ድዩ ዋላ ኣብ ሓጎስ ክኸይድ ከለኹ ዘንቢል ገይረ እየ ድበፅሕ። በዚ ኣጋጣሚ እዚ ከዓ ክትጥቀማላ ከዓኒ ይላወበክን። ኣነ ካባኽን ስለ ዝነፋዕኹ ወይ ስለ ዝፈለጥኩ ይኮንክን፣ ከዘክረክን ጥራይ የዘክረክን እየ ዘለኹ ማለት እዩ። ክቡራት ኣሕዋተይ፣ ናይ ሎም መዓልቲ ቪድዮይ ነዚኣ ትመስል። ኣብ ቀጻሊ ቪድዮ ክሳዕ ንራኸብ ከዓኒ ደሓን ቀንዩ። ቻው።